بسم آب وولد ومنفس قدوس أحدو أملاك آمين. يتبارك እግዚአብሔር أملاك أبوينا زابصهن اسكزاتي ساعت قدم كله لعل كله نبذا ساعات زي زبصحنا ናይ ኣቦታትና ናይ ቅዱሳን ኣምላኽ ናትና እውን ኣምላኽ ቅዱስ እግዚአብሔር ስሙ ዝተኸበረን ዝተመስገነን ይኹን። እማ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም ስለ ፍጹም ኣዶነታ ስለ ፍጹም ክብራ ክብርን ምስጋናን ይብጽሐያ። ከምኡ እውን ቅዱሳን ኣቦታትና ቅዱሳን ኣዴታትና ብዝተውሃቦም ክብሪ መጠን ኩሉ ክብርን ምስጋናን ይብጽሐዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ቻናል ዝትከታተሉ ስድራ እግዚአብሔር ኣብ መስቀል ተሰቂሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ከመይ ትጸንሑ ከመይ ትኾኑ ሰላም እግዚአብሔር ምስ ኩላትኩም ይኹን። ኣብ እግዚአብሔር ሰናይ ፍቃድ እንመሃሮ ናይ ትምህርትና ርእሲ ዝኸውን ሰነ ማርያም ብዝብል እዩ። ብዚ ቃል እዚ ኣምላኽና ቅዱስ እግዚአብሔር ንህይወትና ዝጠቅም ንዓና ዝረብሕ ቃሉ ንካምህረና ቅዱስ ፍቃዱ ይኹነልና። በኦርቶዶክሳዊት ተዋህዶ ቤተ ክርስቲያን ሰነ 20 ከምኡ እውን ሰነ 21 ዝኽበር ናይ ኣዴና ናይ ቅድስተ ቅዱሳን ናይ ድንግል ማርያም ዓመታዊ ክብረ በዓል እዩ። ንምንታይ ኢና ኣዴና ናይ ቅድስተ ቅዱሳን ድንግል ማርያም ዓመታዊ ክብረ በዓል እናኽብሮ ዝብል ክንመሃሃር ኢና። ኣምላኽና ቅዱስ እግዚአብሔር ኣነ ዝናገረሉ አንደበት ንስኹም ድማ ትሰምዕሉ እዝነ ልቦና ይዓድለና። እንኳዕ ነንቤትና ንቅድስተ ቅዱሳን ድንግል ማርያም ዓመታዊ ክብረ በዓል ብሰላም ኣብጽሐኩም ኣብጽሐና። ሰነ 21 ቤትና ቅድስተ ቅዱሳን ድንግል ማርያም ዓበይቲ በዓላት ኢልና እንጽውዖም ሓደ በዓል እዩ። ንምንታይ ኢና ነኽብሮ ዝብል ድማ ክንምልከቶ ኢና። ሰነ 20 በቤትና ብቅድስተ ቅዱሳን ድንግል ማርያም ሹም ቤተ ክርስቲያን ዝተሃነጸሉ ዕለት እዩ። ሰነ 21 ድማ እቲ ዝተሰርሐ ቤተ ክርስቲያን ኣምላኽና ቅዱስ እግዚአብሔር ብቅዱስንኡ ቀዲሱ ዘኽበረሉ ዕለት ስለ ዝኾነ እዩ። እቲ ናይ ቤትና ናይ ቅድስተ ቅዱሳን ናይ መጀመርያ ቤተ ክርስቲያን ብምንታይ መልክዑ እዩ ተሃኒጹ? ኣቦታትና ሐዋርያት ጸጋ መንፈስ ቅዱስ ምስ ተቐበሉ ብዕጻ ናብ ዝተፈላለየ ክፍለ ዓለማት እዮም ተበታቲኖም ወንጌል ንከምህሩ። ቅዱስ ጳውሎስና ቅዱስ በርናባስ ድማ ብዕጻ ዝበጽሖም ዓዲ ፊልጵስዮስ ይበሃል። ናፍታ ከተማ እሳ ድማ ኸዱ። ኣፍታ ከተማ እሳ ዝነብሩ ሰባት ድማ ንጣዖት ዘምልኹ እዮም። ስመ እግዚአብሔር ድማ ዘይጽውዑ ሰባት እዮም። ቅዱስ ጳውሎስና ቅዱስ በርናባስ ድማ ስለ ናይ እግዚአብሔር መንግስቲ ስለ ኣምላኽና ጐይታና ኢየሱስ ክርስቶስ ንክሰብኹ ድማ ናፍታ ከተማ እሳ ኣተዉ። ኣፍታ ከተማ እሳ ዘለዉ ሰባት ግን ኣምልኾቶም ዝማሪኦም ኩሉ ነገሮም ዘቕርብዎ ንጣዖት እዩ ነይሩ። ወገናተይ ኣብዚ ዘመን እዚ እንደሻዕ ንጣዖት ሰጊድና ንኾን ኣምልኾት ዝግብኦ ንእግዚአብሔር ጥራሕ እዩ። ናይ እግዚአብሔር ክብሪ ገዲፍና ንዑ መሃብ ንኻልኦት ዝሃብና ብዙሓት ኢና። ናይ ዝሙት ጣዖት ዝሰገድና
ናይ ገንዘብ ጣዖት ዝሰገድና ንዘይረብሑ ጣዖታት ተንበርኪኽና ዘምለኽናሉ ግዜና እዋን ወገናተይ ብዙሕ እዩ። ነገር ግን ክናምልኾ ክንሰግደሉ ዝግባእ ኣምላክ ቅዱስ እግዚኣብሔር ምዃኑ ብልቢ ምስትውዓል ይግብአና። ስለዚ ቅዱስ ጳውሎስና ቅዱስ በርናባስ ናፍታ ከተማ ሰዓትዮም ድምፆም ስሚዖም ምዝራብ ጀመሩ። መድኃኒት ንሱ ኢየሱስ ክርስቶስ ኣምላኽ እዩ። ንዑ እንድሕር ኣሚንኹም ድማ ናይ ዘለዓለም ሕይወት ክትረኽቡ ኢኹም። ንሱ ድማ ናይ ጎቶት ጎይታ እዩ። ናይ ኣማልክቲ ድማ ኣምላኽ እዩ። ናይ ነገስታት ድማ ንጉስ እዩ። ናውዚ ዓለም ዝመጺኡ ካብ ሞት ድማ በኩረ ትንሣኤ ኮይኑ ተንሲኡ ብትንሣኤኡ ትንሣኤና ኣውጅልና ናብ ሰማያት ድማ ዓሪጉ መንፈስ ቅዱስ ናባና ዝለኣኸ ንሱ ቅዱስ ሕያው እግዚኣብሔር ወልዲ ኢየሱስ ክርስቶስ እዩ። ብኡ እመኑ እናበሉ ተናገሩ። ካፍቲ ዘለዉ ኣምልኮተ ጣዖት ንክወፁ ድማ ናይ ሕይወት ቃል ወንጌል ቃል እግዚኣብሔር ድማ ወገናተይ መኸርዎም። ናይ እግዚኣብሔር ቃል ድማ ተናገርዎም። ካፍቲ ዘለውዎ ጸልማት ወፂኦም ናብ ዘድንቕ ብርሃን ንክመፁ ድማ ብወንጌል ቃልነት ልቦም ንኽእዎም። ኣብዚ ግዜ እዚ ኣብቲ ዘመን እሱ ዝነበሩ ሰባት እንታይ ክንገብር ኢና ትደልዩ በልዎም። ንሳቶም ድማ ብኢየሱስ ክርስቶስ ኣሚንኹም ብኣብ ብወልዲ መንፈስ ቅዱስ ክነጥምቐኩም ኢና በልዎም። ኣብዚ ግዜ እዚ እሺ ኢሎም ድማ ተጠመቑ። ናብ ቤተ ጣዖት ድማ እየትኸዱ ኢልኹምና ኢኹም። እሺ ናብ ቤተ ጣዖት ንኸዲ እናምልኸሉ መኻን ወይ ድማ ቦታ ኣበ እዩ ስርሑልና ስርዓቱ ድማ እንታይ እዩ ኢሎም ተናገርዎም። መካነ ጸሎት ድማ የድልየና እዩ በልዎም። ኣብዚ ግዜ እዚ ቅዱስ ጳውሎስና ቅዱስ በርናባስ ብናባዓልና ፍቃድ ብናባዓልና ድሌት ዝጉዳይ እዚ ክንገብር ንኽእል ኢሎም መልእኽቲ ናብ ቅዱስ ጴጥሮስና ቅዱስ ዮሐንስ ድማ ለኣኹ። ቅዱስ ጳውሎስና ቅዱስ ዮሐንስ ድማ ፍቃድ እግዚኣብሔር ክንሓትት እኒአና፣ ስለዚ ብጸሎት ንኡ ንሕተቶ ፍቃድ ኢሎም ጸሎት ኣወጁ። ወገናተይ ኣብ ስራሕና ኩሉ ፍቃድ እግዚኣብሔር ንሓትት ኣለና ዶ ንኾን? ናይ እግዚኣብሔር ፍቃድ ኣቐዲምና ዶ ብሂወትና ዘመን ኩሉ ንጓዓዝ ኣለና ንኾን? ነገራትና የሳኽዒሎም ዘበላሸው ዘለው እግዚኣብሔር ስለ ዝቐደምናዮ ድዩ ወይስ ናይ እግዚኣብሔር ፍቃድ ከይሓተትና ብናባዕልና ድሌት ንጓዓዝ ኣለና ስለ ዝኾነ እዩ? ስለዚ ልቢልና ምስትውዓል የድሊ። ኣብ ስራሕና ኣብ ዝተፈላለየ ንገብሮም ነገራት ኩሉ ናይ እግዚኣብሔር ናይ ኣምላኽና ፍቃድ ክንሓትት ይግብአና። ብዘይካ እግዚኣብሔር ፍቃድ ምንም ነገር ክንገብር ንኽእል። ተሰራሕና እኳ ነገራትና ኩሉ ክሳኽዑ ይኽእሉ። እግዚአብሔር እንድሕር ፈቂዱ ናይ እግዚአብሔር ፍቃድ እንድሕር ኮይኑ ግን ነገራትና ሁሉ ንጽቡቅና ንሰናይ ዝተሳኽዑ ድማ ከም ዝኾኑ ክንጠራጠር ይብልናል። ስለዚ ኣብ ትምህርትና ጉዳይ ንእግዚአብሔር ብጸሎት ፍቃዱ ክንሓቶ ይግብአና። ኣብ ስራሕና ጉዳይ ናይ እግዚአብሔር ፍቃድ ብጸሎት ክንሓቶ ይግብአና። ኣብ ሓዳርና ኣብ ናብራና ኮታስ ኣብ ንገብሮ ምንቅስቃስ ሁሉ ናይ ጎይታ ፍቃድ ክንሓትት ይግብአና። ብዘይ ናይ ጎይታ ፍቃድ ብናባዕልና ድሌት ተጓዒዝናማ ወገናተይ ዘመንና ሁሉ ኮ ሰሪሕና ይእከቢልና እዩ። ኸይድና እኮ የሳኽዒልና እዩ። ስለዚ ምስ እግዚአብሔር ኮይና እንገብሮ ስራሕቲ ሁሉ ስለዝሳኻዕ ጽቡቕ ዝኾነ ውጽኢት ድማ ስለዘለዎ ፍቃድ እግዚአብሔር ክንሓትት ይግብአና። ስለዚ ቅዱስ ጴጥሮስና ቅዱስ ዮሐንስ ድማ ናይ እግዚአብሔር ፍቃድ ክንሓትት እኒአና በሉ። ናይ እግዚአብሔር ፍቃድ ድማ ብጸሎት ጠየቁ። ሰዋኤ ኣትዮም ንኣምላኾም ንቅዱስ እግዚአብሔር ንጎይቶኦም ድማ ሓተትዎ። ኣምላኽ ንሱ ጎይታ ድማ ጸሎቶም ሰሚዑ ንኹላቶም ድማ
ብደመና ገይሩ ናብ ፊልጵስዮስ ከተማ ድማ ኣከቦም ናብኡ ምስ ምጽኦም ድማ ቅዱስ ዮሐንስ ፍቁረ እግዚእ ከም ዝበለ ናብዚ ንኹልና ኣኪብኻና ኒኢኻ እንታይ ክንሰርሕ ወይ ከዓ እንታይ ክትእዝዘና ስለ ዝደለኻ እዩ ወይስ እንታይ ክተርእየና ስለ ዝደለኻ እዩ ኢሉ ሓተቶ ጎይታና ንሱ መድኃኒት ኢየሱስ ክርስቶስ ድማ ናይ ሓዱሽ ኪዳን ቤተ ክርስቲያን ኸመይ ከም ዝትስራሕ ባድኡ ሽም ድማ እትስራሕ ቤተ ክርስቲያን ኸመይ ዝበለት ከም ዝኾነት ኣብ ዓለም ሁሉ እናዞሩ ንሶም ዝሰርሕዋ ብሽም ኣዲኦም ቤተ ክርስቲያን ኣሰራርሓ ኸመይ ከም ዝኾነ ንከሪኦም ምዃኑ ተናገረ ኣብዚ እዋን እዚ ሰለስተ እማን ንኦም ድማ ሃቦም ሐዋርያት ድማ ዘን ሰለስተ እምኒ እዚኦም ተቐቢሎም ቁመቱ 24 ወርዱ 12 እመት ዝኾነ እምኒ ብሰለስተ እምኒ ድማ ቤተ ክርስቲያን ሰነ 20 ሰርሑ ብ53 ዓመተ ምህረት ማለት እዩ ኣዴና ቅድስተ ቅዱሳን ድንግል ማርያም ናብ ሰማያት ምስ ኸደት ድሕሪ 4 ዓመት ማለት እዩ ናሰነ 20 ናይ ሓድሽ ኪዳን ቤተ ክርስቲያን ዝተሰርሐትሉ ዕለት እዩ ወገናተይ ናይ መጀመርያ ቤተ ክርስቲያን ታ ቤተ ክርስቲያን ንሳ ድማ ብሹም ኣዲኡ ቅድስተ ቅዱሳን ድንግል ማርያም እያ ተሰይማ ቤተ ማርያም ተባሂላ ድማ ተጸውዐት ዕለት 20 ሰነ ህንጸተ ቤተ ክርስቲያን እዩ ሰነ 21 ድማ ጎይታና መድኃኒትና ንሱ ኢየሱስ ክርስቶስ ምስ ቅዱሳን መላእክት መጺኡ ኣዲኡ ቅድስተ ቅዱሳን ድንግል ማርያም ሒዙ መጺኡ ንሱ ሰራኢ ካህን ኮይኑ ንሐዋርያት ድማ ኣቁረቦም ስርዓት ድማ ኣምህሮም ንቅዱስ ጴጥሮስ ድማ ርእሰ ሐዋርያት ገይሩ ሾሞ ኣቅዲሙ ርእሰ ሐዋርያት ነይሩ ርእሰ ሐዋርያነቱ ግን ኣጽንዐሉ ጎይታ ንሱ ኢየሱስ ክርስቶስ ኣብቲ ግዜ እሱ ዝነበሩ ሐዋርያት ከምኡውን ቅዱሳን መላእክት ይደልዎ ኢሎም 3000 ድምጾም ኣስሚዖም ድማ ተናገሩ ቅዱስ ጴጥሮስ ርእሰ ሐዋርያት ገይሩ ክሾሞ እንተሎ ናጎይታና መድኃኒትና ኢየሱስ ክርስቶስ እታ ብሹም ኣዲኡ ዝተሰርሐት ቤተ ክርስቲያን ዝመረቐሉ ከምኡውን ብቅዱስንኡ ቀዲሱ ዘኸበረሉ ዕለት ሰነ 21 እዩ ነዚ እዩ ቅዳሴ ቤታ ኢልና እንጽውዖ እንናገሮ ሰነ 21 እዚ እዩ ስለዚህ ኦርቶዶክሳዊ ተዋህዶ ቤተ ክርስቲያን ሰነ 21 ሰነ ማርያም ኢልና ንክነኽብሮ በዓለ ማርያም ኢልና ድማ ንክናኽብሮ ዝዓዘዘትልና ዋና ምኽንያት እዚ እዩ ስለዚህ ታና መጀመርያ ቤተ ክርስቲያን ዝተሰርሐትሉ ሰነ 20 እዩ ሰነ 21 ድማ ዝተቀደሰሉ ዕለት እዩ ጎይታ ድማ ስርዓት ምህርዎም ናይ ቤተ ክርስቲያን ህንጻ ኣሰራርሓ ብምንታይ መልክዑ ክኾን ከም ዝግባእ ድማ ብዝዕለት እዚ ኣምህርዎም ህንጻ ቤተ ክርስቲያን ሓደ ሰብ ስድዘዝደለየ ብዚ ዲዛይን እዚ ብዚ መልክዕ እዚ ዝስራሕ ይሆን ህንጻ ቤተ ክርስቲያን ክስራሕ እንተሎ ናይ ኣሰራርሓ ናባዕሉ ዝኾነ ቅርጽ እንየው ክቢ ወይ ክኾን እንየው ሰቀላማ ወይ ሞላላ ንብሎ ክኾን እንየው ወይ ድማ በዓቲ ክኾን እንየው ማለት ካብዙ ወጻኢ ብናባዕልካ ዲዛይን ቤተ ክርስቲያን ታይብ ኣይስራሕ ቤተ ክርስቲያን ናይ ባዕላ ዝኾነ ስርዓት እንየው ነዚ ቅዱስ ጳውሎስ እውን ንኹሉ ብስርዓትና በአግባብ ይኹን ኢሉ ዘምህረና ዝነግረና ነዚ እዩ ማለት ናዛ ቤተ ክርስቲያን ናይ ሓዱሽ ኪዳን ቤተ ክርስቲያን ዝተሰርሐትሉ ብዝዕለት እዚ ና ቤተ ክርስቲያን ናይ ክርስቶስ እያ ቤተ ክርስቲያን ናይ እግዚአብሔር ንዚ እዩ ኣብ ማቴዎስ ወንጌል ምዕራፍ 16 ክናነብብ እንተለና ጎይታና መድኃኒትና ኢየሱስ ክርስቶስ ፊልጶስ ቂሳርያ ወድሰብ
መን ይብልዎ ኢሉ ሰባት ንወድሰብ መን ይብልዎ ኢሉ ካቶም እንተሎ ንሐዋርያት እንሳቶም ዝመለስዎ መልስ ነይሮም ገሊኦም ኤርምያስ ይብልኻ ገሊኦም መጥምቀ ዮሐንስ ይብልኻ ገሊኦም ኤልያስ ይብልኻ ገሊኦም ካፍቶም ቀደምቲ ነቢያት እዮም ይብልኻ ኢሎም ተና ንስኻትኩም ግን መን ትብሉኒ ኢሉ ክናገር እንተሎ ቅዱስ ጴጥሮስ ከምዚ ኢሉ ተናግ ንስኻ ንሕያውና እግዚአብሔር ወዱ ኢኻ ኢሉ ተናግ እዚ ድማ ስጋና ደም ይኾነ ይገልጽልኻ ኣብ ሰማይ ዝነብር አቦ እዩ ኢሉ ተናገር ስለዚህ ብፁዕ ኢኻ ኢሉ ጴጥሮስ ንስኻ ኮኩዕኻ ባባኻ ኮኩዕነት ድማ ቤተ ክርስቲያን እዩ ቤተ ክርስቲያን ይክሰርሐ ስለዚህ ቤተ ክርስቲያን ናመንያ ተልና ናይ እግዚአብሔር ያ ማለት ናይ እግዚአብሔር ዓይኑና ልቡ ለዘለዓለም ዝነብረላ ዝተቀደሰት ያ ቤተ ክርስቲያን ቤተ ክርስቲያን ቅድስት ያ ክንብል እንተለና ፍሉይት ያ ማለትና እዩ ካብ ናይ ጣዖት ገዛ ፍሉይት እያ ካብ ናይ አይዛብ ገዛ ፍሉይት እያ ቤተ ክርስቲያን ምኽንያቱ ብደመ ክርስቶስ ዝኸበረ ስለ ዝኾነት ናይ ስላሴ መሕደሪት ስለ ዝኾነት ቤተ ክርስቲያን ነዚ ቅዱስ ጳውሎስ ንወዱ ጢሞቴዎስ መልእኽቲ ክጽሕፈሉ እንተሎ ኣፍታ ቀዳመይቲ መልእኽቲ ምዕራፍ 3 ቁጥር 15 ናህያው ናይ እግዚአብሔር ገዛ ምዃና ቤተ ክርስቲያን ኸመይሉ ክነብር ከም ዝግብኦ ድማ ዝነገሮ ማለት ስለዚህ ቤተ ክርስቲያን ናይ ክርስቶስ ያ ቤተ ክርስቲያን ናይ እግዚአብሔር ያ ቤተ ክርስቲያን ድማ ክሰርሓ ኢሉ ቤተ ክርስቲያን ድማ ካህንጻ ኢሉ እግዚአብሔር ተናጊሩ እዩ በሰነ ኢስራ ድማ ቤተ ክርስቲያን በሹማ ዲኡት ሃኒጻ ሰነ ኢስራ ሓደ ድማ ንሱ ቀዲሱ ንደቀ መዛሙርቱ አቁሪብዎም እዩ ስርዓት ድማ አምሂሩዎም ኸይድ እዩ ስለዚህ ዳ ቤተ ክርስቲያን እዚኣ ናይ እግዚአብሔር ያ ነዚኢናኮ ናይ ቤተ ክርስቲያን ባህሪ እኳ ክንናገር እንተለና ቤተ ክርስቲያን አትያ ንብል ሐዋርያት እውን 300 በእግራ ሐዋርያት ተተክኡ እንታየው ማው ጸሎት ሃይማኖት ይለው ወነአምን በሃቲ ቅዱስ ቤተ ክርስቲያን በሐንቲ ቤተ ክርስቲያን ነአምንና ኮይዝ ና ቤተ ክርስቲያን ሐንቲያ በጭቃት ሰራህ በወርቀት ሰራህ በአልማስ ሰራህ በዘጊጾ ነገራት ተሰራህ ቤተ ክርስቲያን ሐንቲያ ሐደናይ ክርስቶስ ስጉኡን ደሙን ዝፍተተላያ ሚስጥረ ስላሴ ዝንገረላ ሐንቲያ ቤተ ክርስቲያን ምእመናን እንተበዝሑ ምእመናን እንተዋሐዱ ቤተ ክርስቲያን ሐንቲያ ናይ ክርስቶስ ደም ናይ ክርስቶስ ስጋ እንበልዐላ እንሰትየላ እግዚአብሔር እናምልኸላ ገዛያ ቤተ ክርስቲያን ነዚኦም ሐዋርያ ወነአምን በሃቲ ቅዱስ ቤተ ክርስቲያን በሐንቲ ቤተ ክርስቲያን ነአምን ኢና ኢሎም ዝተናገሩ ስለዚህ ቤተ ክርስቲያን ናይ ክርስቶስ ቤተ ክርስቲያን ሐንቲያ ከምስረታ እየዝበለ በሰነ ኢስራ ድማ በ53 ዓመተ ምህረት ዝተመስረተ ዝተቀደሰት ዝተሰርሐት ቤተ ክርስቲያን ሐንት መዃና ምፍላጥ ምርዳ አድላዩ ኻሊ ቤተ ክርስቲያን ባህሪያት አዩ እንተሪልና ቅዱስቲያ ከምታ ሐንቶ ዝበልና ቅዱስቲያ ቤተ ክርስቲያን ቅዱስ ዝኾነ እግዚአብሔር ዝባረኻ ብደሙ ድማ ዝመስረታ እስካው ዝኾነት ቤተ ክርስቲያን ቅዱስቲያ ቤተ ክርስቲያን ሐዋርያዊት ያ ቤተ ክርስቲያን ዓለም ለኻዊት ያ ቤተ ክርስቲያን ጽንኢት ያ እዚ ምዃኑ ናይ ቤተ ክርስቲያን ባህሪ ምፍላጥ ምርዳ አደላዩ ቤተ ክርስቲያን ሰኡልና መጺና እንተአኻኸበላ ገዛ ጥራሕ ይኾንቲ ቤተ ክርስቲያን ናህያው ናይ ክርስቶስ አካል ያ ሕያው አካል ክርስቶስ ያ ቤተ ክርስቲያን ነዚ እዩ ቅዱስ ጳውሎስ ኣብ ኤፌሶን መልእኽቱ ምዕራፍ 1 ቁጥር 21 ከምኡውን ኣብ ኤፌሶን መልእኽቱ ምዕራፍ 5 ናይ ክርስቶስ አካሉ ምዃና ቤተ ክርስቲያን ይነግረን ነዚ እኮ ቤተ ክርስቲያን ኸይድና ትንሳለም ተለና እምኒ ወይ ከዓ ስሚንቶ ለኾነ ነገር ይኾን ናይ ሰኡልና ተሳሊምና ንመጽለል ሓደ ሰብ እምኒ ክትሳለም ዲኻ ቤተ ክርስቲያን ተኸተል ኣለኻ ለኾነ ነገር ግድግዳ ክትሳለም ዲኻ ለውሉና ሰባት ነው ቤተ ክርስቲያን ማለት ናይ ክርስቶስ ናያው አካልያ ሕያው አካልያ ናይ ክርስቶስ መጽሐፍ ቅዱስ ወን ዝነግረና እዚ እና ናይ ክርስቶስ አካሉ እንድሕር ኮይና ቤተ ክርስቲያን ናይ ክርስቶስ አካሉ ቤተ ክርስቲያን ነኺና አሕናታይ ነው በረከት ነውስድ ነኺና ድማ ታይ ነው ንድህን ማለት
ንፍወስ ማለት እዩ 12 ዓመት ሙሉ ደም ዝፈሳ ዝነበረት ሰበይቲ እኮ ጨርቁ ነኺኣታ ኮይና ድሒና እያ ካፍቲ ጨርቁ ናይ ክርስቶስ ኣካሉ ታይሆን ይበልጽ እዩ ስለዚ ቤተ ክርስቲያን ንሕያው ናይ ክርስቶስ ኣካሉ ስለዝኾነ ልክንፍወስ ልክንድሕን ናይ ቤተ ክርስቲያን ህንጻታይ ንገብር ንሳለ ህንጻ ቤተ ክርስቲያን ናይ ክርስቶስ ኣካሉ ስለ ዝኾነ ከምኡውን ቤተ ክርስቲያን ህንጻ ኸይድና ክንሳለም እንተለና ልክንቅደስ እዩ ኣብ ኦሪት ዘጸአት ምዕራፍ 40 ቁጽሪ 9 ክናነብብ እንተለና ሊቀ ነቢያት ቅዱስ ሙሴ ኣብ ቤተ ክርስቲያን ዘለዉ ኩሉ ነገራት ንክቅደስ እግዚአብሔር ድማ ከም ዝባርኾ ይናገረና ይርድእና እዩ ማለት እዩ ስለዚ እሱ ዝነኽኦ ኩሉ ድማ ከም ዝቅደስ ከም ዝባረኽ ቤተ ክርስቲያን ምስ ተሰርሐ كمرق تولو دم أبوتاتنا بقى أميرون بيت كريستيان تاجو يخبروا يوم يقدسوا يباركوا يوم بلما عند علتون سنة إسرائيل حدي كريستوس قدسوا باركوا مريقوا زابي أن هادس كدان بيت كريستيان هيومي سنة إسرائيل حدي تنا مجمرة فيلبسيوس لنبرت بدنجل مريم شو متسرحت بيت كريستيان سلازي بيت كريستيان خيدو سوك سالم تولو سؤال لخونا قد ويم لخونا نجر يخوني تساليم لمز سلازي لبيل خامس توعان لبيل خامر عيدما يدل إيو مالك سلازي بيت كريستيان ناي እግዚአብሔር محدريتيا سلاسي عوز مدرزي بجهاد زجلس ولا جزا مخانا لبيلنا مستوعال يدلينا أيو نا أرثوذكساوي توحدو بيت كريستيان هنصا بيت كريستيان مجمريا غزي زتسرحلو ከምኡውን ቅዱስ እግዚአብሔር ባድኡ ሹም ዝተሰርሐ ቤተ ክርስቲያን ዝተቀደሰሉ ዕለት ስለዝኾነ ንክና ክብሮ ንክና ብዕሎ ቤተ ክርስቲያን ትእዝዘና እያ ቤተ ክርስቲያን ናይ ክርስቲያን ገዛ እያ ቅድስቲ ቤተ ክርስቲያን ዝተውኢልና ያደዱ ኾን ወገናተይ ሰለስተ አፍ ደገታት እዩ ዘለዋ ናይ ስላሴ ሰለስትነት ዩዚ ስገልጽልና በሰለስቲኡ በሪ ብናይ ካህናት አትዮም ብናይ አወዳት ብናይ ደቅ አንስቲ ሁሉና ናብ ሓደ ቤተ መቅደስ ይናናት ስለዚህ ቤተ ክርስቲያን ናይ ስላሴ ሓድነትና ሰለስትነት እትነግረና ናይ እግዚአብሔር ገዛ እያ ቤተ ክርስቲያን ብዙሕ ሚስጥር ዝሓዘት እያ ናይ ነቢያት ትንቢት ናይ ሐዋርያት ድማ ትምህርቶም ዝድገረላ ናይ እግዚአብሔር ገዛ ምዃና ምፍላጥ ምርዳእላይ ስለዚህ ታናይ መጀመሪያ ቤተ ክርስቲያን ቤተ ማርያም ተባሂላ ባዲኡ በቅድስተ ቅዱሳን ድንግል ማርያም ያ ቤተ ክርስቲያን ተሰሪሃ በደሙ ድማ ቀድስዋ እዩ ሰላም ለቤትቺ እንተ ቀደሳ በደሙ ማርያም ወልድቺ ዘበንክር በአርያሙ بأنتي أنا بليو سألي تمرت أمو إزولنا نابدمو إبيت كريستيان كريستوس قديسوا هدينا قدسان دنجل مريم سألي تمرت دما نودخ بليو أما لدنا نابليو زناجر مالتيو سنكسار كنا نبب انتلنا هدينا قدسان دنجل مريم سألي تمرت أما لدنا كنبلان تلنا ዝናደዱ ሰባትን ነው ወገናተይ አዴና ቅድስተ ቅዱሳን ድንግል ማርያም እኮ መልአኩ ሊቀ መላእክት ቅዱስ ገብርኤል ካብ እግዚአብሔር ተላኢኹ ተፈሲ ፍሲት ኦ መልእክተ ጸጋ ኢሉኮ አመስግንዋ እዩ ቅዱስ ገብርኤል ሊቀ መላእክት ካብ እግዚአብሔር ተላኢኹ ድንግል ማርያም አመስግንዋ እዩ ካባን እስቱ ሁሉ ዝተባረክ ኺኢኺልዋ እዩ መልእክተ ጸጋ ኢሉ ድማ ተናጊርዋ እዩ ወገናተይ ዓለም ጸጋው ዝጎደለሉ ጊዜ መልእክተ ጸጋ ኾይና ዝተረኸበት ብጽኢት ቅድስት ነሳዴና ቅድስተ ቅዱሳን ድንግል ማርያም ያ አዴና ቅድስተ ቅዱሳን ድንግል ማርያም ኣብ ቅድሚ እግዚአብሔር ሞገስ ዝረኸበት ያ ቅዱስ መጽሐፍ ኣብ ሉቃስ ወንጌል ምዕራፍ 1 ክናነብብ እንተለና ዝነግረና እዚ እዩ ኣብ ቅድሚ እግዚአብሔር ሞገስ ዝረኸበት መልአኩ ቅዱስ ገብርኤል ካብ እግዚአብሔር ተላኢኹ ዘመስገና አዶ ጎይታ ንምንታይ ማንሕና ከነምስግና እንተለና ይናደዱ
አዴና ቅድስተ ቅዱሳን ድንግል ማርያም ኤልሳቤጥ መንፈስ ቅዱስ ሞሊእዋ አመስጊናታ እያ ኣብ ሉቃስ ወንጌል ምዕራፍ 1 ቁጥር 43 ኤልሳቤጥ መንፈስ ቅዱስ ሞልአ መንፈስ ቅዱስ ምስ ሞልአ ድማ ድምፃ ስሚዓ ተፈሲ ፍሲት ኦ ምልእተ ጸጋ አዶ ጎይታ ናባይ ኸመይ ክትመጽእ ኢላ አመስጊናታ እያ ስለዚህ ወገናተይ ኤልሳቤጥ መንፈስ ቅዱስ ሞሊእዋ እንድሕረ ምስጊና መልአኩ ቅዱስ ገብርኤል ካብ እግዚአብሔር ተላኢኹ እንድሕረ ምስጊንዋ ንሕና ማዜነ ምስግና ንምንታይ ንቁንዓት ምስጋና ይግብኦም እዩ ተባሂሉ ኣብ መጽሓፍ ቅዱስ ተጻሒፉ እዩ ንሳ ድማ ትውልዱ ሁሉ ብጽኢት ኢሉ ዝጽውዓ አዶ ጎይታ እያ ስለዚህ ቅድስተ ቅዱሳን ድንግል ማርያም ንሕና ኩልሻ አዶ ጎይታ ምስጋና ይግብእኪልና ነምስግና ድንግል ማርያም ክነምስግን እንተልና ድንግል ማርያም እነምልኻ ዝመስሎም ሰባት ብዙሓት እዮም ድንግል ማርያም ግን በኦርቶዶክሳዊ ተዋህዶ ቤተክርስቲያን ትምህርቲ አዶ ጎይታ ኢልና ነምስግና ናይ ጸጋ ስግደት ንሰግደላ እምበር እናምልኾ ሓደ ጎይታ ንሱ እግዚአብሔር ጥራሕዩ خالق እናምልኾ የለ ወገናተይ በድንግል ማርያም ቤተ ክርስቲያን ብለሙዓንቲ ዕለት ተሰሪሒልና ክንናገር እንተለና አውኡ ዝፍተት ስጋ ዝቁረስ ስጋ ከምኡውን ዝቅዳሕ ደም ናይ አምላኽና ናይ ኢየሱስ ክርስቶስ እዩ በቅዱሳን ሹም ቤተ ክርስቲያን ተተሰየመ እንቀበሎ ስጉኡ ደሙ ናይ ኢየሱስ ክርስቶስ ስጋና ደም እናምልኾ ንሱ ጥራሕ ስለዝኾነ እዩ እዚ ልቢልና ኦርቶዶክሳውያን ክንፈልጦ ክንርድኦ ይግብእና ትውልድ ሁሉ ብጽኢት ይውልን እዮም ኢላ ዝተናገረት አዶ ጎይታ ንሕና ድማ ትውልድ ስለዝኾንና ናዴና ንቅድስተ ቅዱሳን ድንግል ማርያም እምነ ኢልና አዴና ኢልና ኣብ እግረ መስቀል ብዮሐንስ ምኽንያትን ዓና ዝተዋሃወት አዶ ጎይታ አደና እምነ ጽዮን እናበልና ንጽውዓ ነምስግና ኢና ስለዚህ ለሙዓንቲ ዓብይ በዓል እዩ ወገናተይ በሹማ ዝተሰርሐ ቤተ ክርስቲያን ዝተቀደሰሉ እዩ ታናይ መጀመርያ ቤተ ክርስቲያን ለሙዓንቲ ክርስቶስ ቀዲሱ ብቅዱስንኡ ዝቀደሰል ዘኽበረላ ዕለትያ ስለዚህ ዓብይ በዓል እዩ ዝዓብይ በዓል እዚ ብዝማሬ እናዘመርና እግዚአብሔር እውን እናመስገና አዶ ጎይታ ሹማ እናጸዋዕና ክናኽብሮ እዩ ዝግብእና ስለዚህ ኦርቶዶክሳውያን እናኽብረሉ በዓል ምኽንያት እዚ ምዃኑ ምፍላጥ ምርዳእ የድሊ ዝፈለጥናዮ ንኻሊእ ሰብ ንንገሮም ወገናተይ ዝተማሃርናዮ እናኽብረሉ ምኽንያት እንታይ ምዃኑ ንንገሮም ትውልድ ሰዓን ፍልጠት ይጠፍአና እዩ ስመ ክርስትና ምስተዋሃቦም ማዕተብ ድማ ወኽሳዶም ምስ ገበሩ ማዕተቦም እናበጠሱ ካብ ክርስትና ኦርቶዶክሳዊት ማህደር ዝወፁ ዘለው ብዙሓት እዮም ስለዚህ ንመልሶም ዝተማሃርናዮ ንንገሮም ለሙዓንቲ በዓሉ እንታይ ምዃኑ ነርድኦ እዮም ሼር ንግበረሎም ወገናተይ ብዘይ ምንጋርና ብዘይ ምምሃርና ብዙሕ ትውልዲ ይጠፍአና እዩ ስለ ቅዱሳን ክንናገር እንተለና ኣብ መጽሐፍ ቅዱስ ዘየለ ዝመስሎም ብዙሓት እዮም ወገናተይ ድንግል ማርያም ካብ ቅዱሳን ሁሉ እትበልጽ አዶ እያ የዓቢ ክብራ ለማርያም እምኩሎም ቅዱሳን ካብ ሁሎም ቅዱሳን ናይ ድንግል ማርያም ክብሪ ይበልጽ ኢሉ ቅዱስ ኤፍሬም ኣብ ውዳሴ ማርያም ዝነገረና ነዚ እዩ ናይ ድንግል ማርያም ክብሪ ንምንታይ ይበልጽ እንድሕር ኢልና ንሳ አዶ ጎይታ ስለዝኾነት ንሳ ማይደረ መለኮት ስለዝኾነት ወገናተይ ስለዚህ ካብ ሁሎም ቅዱሳን ናይ ድንግል ማርያም ክብሪ ይበልጽ እዩ ኣብ ቅዳሴና እኮ ተወምረት ለሚካኤል ወብስራት ለገብርኤል ትንብል ተለና እኮ ወሃብተ ሰማያት ለማርያም ድንግል እኮ ኢና ንብል ለሚካኤል ምሕረት ተዋሂዎ ለገብርኤል ድማ ብስራት ለድንግል ማርያም ግን ሃብተ ሰማያዊ ተዋሂዋ እዚ ጎዲልክ ዘይተባሃለ ጸጋ ክብሪ እኮ ያ ድንግል ማርያም ተዋሂዋ ወገናተይ አዶ ጎይታ ያንሳ
ወላዲተ አምላክ አዴና ቅድስተ ቅዱሳን ድንግል ማርያም ሹማ ክንጽውዕ እንተለና አማላድነታ ክንናገር ተለና ዝናዱዱ ሰባት ቀሰቢልና ንርድኦ እዮም ዝጠፍእ ዘለው ድማ ናብ ሓንቲ ቤተ ክርስቲያን ንምጽኦ እዮም ወገናቴ ብዘይ ምፍላጥ ዝጠፍና ዘሎ ትውልዲ ብዙሕ ስለ ዝኾነ ናዴና ቅድስተ ቅዱሳን ድንግል ማርያም ንሕና ነኽብራ እምበር ኣይነምልኻን ድንግል ማርያም ነምልኻ ኢና ዝብል ኣብ ኦርቶዶክሳዊ ተዋህዶ ቤተ ክርስቲያን ትምህርቲ የለን ኣዶ ጎይታ ምዃና ግን ነኽብራ መድኃኒት ንሱ ኢየሱስ ክርስቶስ ስለ ዝወለደትልና ድንግል ማርያም እናኽብራ እናምስግና ለምንታይ ምዃኑ እኮ ኣቦና ኣብ ቅዳሴ ማርያም እኮ ነጊርና እኮ እዩ መብልዕ ሕይወት ስለ ዝሃበትና ፀሐይ ጽድቅ ኢየሱስ ክርስቶስ ስለ ዝወለደትልና መሳለልና ድማ ስለ ዝኾነት የና ድንግል ማርያም ሹማን ንጽውዓ ወገናተይ ፀሐይ ጽድቅ ኢየሱስ ክርስቶስ ናውዛ ዓለም ዝወሊዳ ብርሃን ዝኾነ ኢየሱስ ክርስቶስ ስለ ዝሃበትና ኣደ ብርሃን ድንግል ማርያም ንሕና ነምስግና ነኽብራ ድማ ኣዶ ፈጣሪ ስለ ዝኾነት ቅድስት ድማ ስለ ዝኾነት ኣብ ቅድሚ እግዚአብሔር ድማ ሞጎስ ስለ ዝረኸበት ዓለም ጸጋው ዝጎደሎ ጊዜ ምልእተ ጸጋ ኮይና ዝተረኸበት ስለ ዝኾነት ስለዚ ወገናተይ ድንግል ማርያም ከነምስግና እንተለና ንቁንዓት እኳ ምስጋና ይግብኦም ሃም ዝበልና ንቁንዓት እንድሕር ምስጋና ልግብኦም ኮይኑ ካብ ቁንዓት ኩሉ ብልዓሊ ቁንዕት እኮ ንሳ ድንግል ማርያም እያ ንዓ ከነምስግና እንተለና ደስ ክብለና ክንሕጎስ እዩ ዝግበን ናብዓላ ክነኽብር እንተለና ብዝማሬ እናዘመርና ንዓና መስገና ንወዳውን እናዘመርና ተበዓላትና ኩሉ ከነኽብሮ እዩ ዝግብእና ንድንግል ማርያም ከነኽብር እንተለና ኸውሩና ዓና እዩ ድንግል ማርያም ነገራትና ኩሉ ብዙሕ ነገር ክንገብር እንተለና ከናቅድስ እንተለና ዝተፈላለዩ ነገር ክንገብር እንተለና በረከቱ ለአና እዩ ሳማ ዝጎድላ ነገር ይብላይ እንባረኸሉ እንቀደሰሉ ንሕና ምዃንና ብልቢ ምስተዋዓል ኦርቶዶክሳውያን የድል ስለዚ እንመሃሮ እንናገሮ በዓላትና ተነኽብር ተለና ለምንታይ ምዃኑ ልቶም ዘይፈልጡ ብዘይ ምፍላጦም ድማ ዝጠፍኡ ዘለው ሕዋትናና ኣሓትና ክንነግሮም ክንርድኦም ይግበና ድንግል ማርያም ምምስጋን ማለት ካብ እግዚአብሔር ተላኣኸ ድንግል ማርያም ይምስግን መንፈስ ቅዱስ ልሞልኦ ድንግል ማርያም ትውልድ ዝኾነ ድንግል ማርያም ይምስግን እዚ ብምዃኒና ድንግል ማርያም ነምስግና ለለና ማለት እዩ ስለዚ ዝተረዲእና ነዘመርና بتزماري نتباركنا نكنخت نعملخنا نجزيابير قدوس فقاد يخونلنا سنة ماريام نخبرو لوجن إزمخان نجزيابير تأمر زرعنا نجزيابير زسانو نجر حملي الله لرعنا له بسلست أمان بيت مقدسنا ديو هانيس يو زيابير ስለዚህ ቤተ መቅደስ ሃኒጹ ቀደሰ ማይደሮ ልዑል ተባይሉ ልበ አምላክ ዳዊቱን በትንቢት አምል ተናገሩ ማይደሮ ልተባለት ሓንቲ ኢየሩሳሌም ከመውን ድንግል ማርያም ከመውን ቤተ ክርስቲያን መዋና ና ቤተ ክርስቲያን ሊቃውንቲ ይነግሩና መጻሕፍቱን ይነግሩና እና ቤተ እግዚአብሔር ለሆነ ቤተ ክርስቲያን ለተሃነጸሉ ግን ብለማን በደሙ ለመሰረታ ቤተ ክርስቲያን ና ክርስቶስ ደም ልነጠው ቤተ ክርስቲያን ለሰራህመን እና ዓውይ በዓል عوي بعال سلالخونا كنا خبرو ايو زقبئنا هم تقدم زول خوم كن تطفئ للوحاتنا نحنا بلي من قارنا نحنا بلي من مهارنا سلالخونا شير نقور لهم لفهلتنا يو لتردعنا يو دمو لعاتهم ننقرو زمهرنا زقسسنا نيابوتاتنا عملاك قدوس اكزيابير سومو استخبرن استمسجنن يخون بروخ بعال يخون لنا وسوات الاكزيابير وولادي تدنقل ولا مسكالو كور